እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕኒ ክቡራትን ክቡራንን? ናይ ሎሚ ትሕዝቶና ግራፊካዊ ስነ ጥበብ እዩ ክኸውን። ዝያዳ ኣገዳሲ ነጥቢ ኣብ ውከላ ወይ እቲ ሰንደቕነት እንብሎ እዩ። ሰንደቕነት ወይ እቲ ሲምቦሊዝም ዝበሃል፣ ሲምቦል እንታይ እዩ? ከመይ ኢሉ ይቐርብ? ንባህልን ሕብረተሰብን ንመንነትን ታሪኽን ብኸመይ የጉልሖ? ንጽቡቕን ንሕማቕን ድማ እንታይ ዓይነት ሓይሊ ኣለዎ? ንዕኡ ከተዳሉ እንተኾንካ ትኽተሎ ጥበባት ካልእን ክንድህስስ ኢና። ምክታልኩም ዕድም። ደጊመ ንኻልኣይ ክፋል ድሕሪ ንውሕ ዝበለ ግዜ ተራኺብና። ክንዛተየሉ ብዝኣተናዮ ቃል ኢና ሎሚ ተራኺብና። የመስግነካ። ሎሚ ከም ፈለማ ክንዛረበሉ ዝደለኹ እቲ ሰንደቕነት እዩ። ከም ዝፍለጥ ኣብ ዝኾነ ንግዳዊ ትካል ይኹን ናይ ሓደ ማሕበር ይኹን ናይ ካልእን ኣቐዲሙ ዝረኣየካ እቲ ሰንደቕነት ወይ ድማ እቲ ውከላ እንብሎ እዩ። ኣብዚ ኸኣ ሕብረተሰባት ንሓድሕዶም ካብ ቆልዓ ክሳብ እቲ ዝዓበየ ተራ ሰብ፣ ናይ ፖለቲካ ሰበስልጣን ንኹሉ ዝሓቁፍ እዩ እሞ ብስነ ጥበብ ደረጃ ክረአ ከሎ እዚ ተወክሎ ዝወሃቦ ቦታ እንታይ እዩ? ብኸመይ እዩ ኸ ክንጸባረቕ ዝኽእል ዝብል ካልኣይ ክፋል ዕላልና ክንጅምር ብኡ ንኽንሪኦ። ኣቐኒለይ ተስፋኣለም። እወ፣ ኣብ ቀዳማይ ክፋል ቁሩብ ሲምቦል፣ ሎጎ ከም ኣምር ንእሽተይ ትንክፍ ትንክፍ ኣቢልናዮ ነይርና። ሕጂ ምናልባት ካብኡ ስፍሕ ዝበለ ደሊኻ ክትከውን ትኽእል ኢኻ። ሽዑ እንታይ ማለት እዩ ኢልና ነይርና። ሲምቦል ማለት ውክልና ናይ ሓደ ነገር እዩ ኢልና ነይርና። ሕጂ እውን እቲ መግለጺ ካብኡ ዝሓልፍ ኣይኮነን። ሲምቦል ክንብል ከለና ሓደ ብክልተ ብሰለስተ ነገራት ክግለጽ ይከኣል እዩ። ሓደ ኣብኡ ከሎ ግራፊካዊ ዘይኮነ ሲምቦል እውን ኣሎ። ንኣብነት ከመይ? ንኣብነት ንሓደ ቆልዓ እንድሕር ኣንበሳ ኢልካዮ፣ ሓደ ነገር ስለ ዝሰርሐ ኣንበሳ እንተ ኢልካዮ፣ እቲ ቆልዓ እንስሳ ከም ዝበልካዮ ኣይኮነን ዝሓስብ። ብርግጽ ኣንበሳ እንታይ ከም ዝውክል ይፈልጥ እዩ። ዳርጋ ኩሉ ሰብ ኣብ ኣእምሮ ደቂ ሰባት ዝሰረጸ፣ ዝጸንሐን ዘሎን ዝቕጽልን እዩ እዚ። ኣንበሳ ንትብዓት፣ ንሓይሊ፣ ጅግና ምዃን ዝውክል ከም ምዃኑ መጠን፣ እቲ ቆልዓ ኣንበሳ ምስ በልካዮ፣ ጅግና ከም ዝበልካዮ፣ ተባዕ ከም ዝበልካዮ፣ ንፉዕ ከም ዝበልካዮ ገይሩ እዩ ዝርዳእ። እዚ ሲምቦል እዩ። እዚ ግራፊካዊ ስእሊ ዘይኮነ እዩ። ግራፊካዊ ሲምቦል ብመንጽር ግራፊክስ እንተ ደኣ ክንገልጾ ኮይንና ግን፣ ንሓሳብ፣ ንነገራውን ዘይነገራውን፣ ዝጭበጥን ዘይጭበጥን ነገራት ንምውካል እንጥቀመሉ ግራፊካዊ ጥበብ ወይ ከዓ ግራፊካዊ ቅርጺ እዩ። ብልክዕ ከምቲ ክትገልጾ ዝጸናሕካ፣ ፖለቲካውያን ውድባት፣ ሰልፍታት፣ ማሕበራት፣ ናይ ሃይማኖት ትካላት፣ ዋላ እውን ናይ ንግዲ ትካላት፣ ዋላ እውን ንእሽተይ ጉጅለ እንተ ደኣ ክብገስ ጀሚሩ፣ መጀመርያ ዝሓስቦ ኣብ ርእሱ ዝመጾ ንዓና ዝውክል ነገር እንታይ ይገበር እዩ። ኣብ ግራፊክስ ነዚ ሲምቦል እዚ ንምምዕባል ቀሊል ኣይኮነን። ሓደ ክልተ ነገራት እዩ፣ ሲምቦል ካብ ክልተ ነገራት ክምዕብል ይኽእል እዩ። ሓደ ካብ ነገራዊ ነገራት ክምዕብል ይኽእል እዩ። ካብ ነገራዊ እንድሕር ምዕብል ኣልዩ ዝቐለለ እዩ። ነቲ ፕሮዳክሽን እንተ ደኣ ሃልዩካ፣ ሓደ ትካል እንተ ደኣ ፕሮዳክሽን ናቱ ክውክል ደልዩ፣ ንዕኡ ምስኣል ብዙሕ ዘጸግም ኣይኮነን። ኣብ ሓሳብ እውን ቀልጢፉ ዝመጽእ እዩ። እቲ ዝኸበደ ሓሳባዊ ዝኾነ እዩ። ንሓሳብ ምውካል እዩ። ንሓሳብ ክትውክል እንተ ደኣ ኮንካ ቀሊል ስራሕ ዝሓትት ኣይኮነን። ብዙሕ ዘተ፣ ብዙሕ ሪሰርች ዘድልዮ፣ መጽናዕቲ ዘድልዮ፣ እወ፣ ብዙሕ ምርምር ዘድልዮ እዩ። ምስ እንታይ እዩ ኻ ክትብል ደሊኻ፣ ናበይ ኢኻ ክትበጽሕ ደሊኻ፣ ንዕላማኻ፣ ንፍልስፍናዊ ኣተሓሳስባኻ፣ ፖለቲካዊ ኣተሓሳስባኻ፣ ንሕጂ ዘይኮነ ንቐጻሊ ዳርጋ ነባሪ እዩ ዝኸውን። ሲምቦል ሓንሳብ እንተ ደኣ ኣውጺእኻዮ፣ ወካሊ እዩ። ናብ ኣእምሮ ሰባት እናሰረጸ፣ እናሰረጸ፣ ከምዚ ናይዚ ቆልዓ ኣንበሳ እንተበልናዮ ዝበልኩኻ፣ ኣብ መወዳእታ ልክዕ እቲ ዝድለ ነገር እናመጸ ብኡ ይውከል። ሓሳብ ክውከል ይከኣል እዩ። ስነ ፍልስፍና፣ ፖለቲካዊ ኣይዲዮሎጂስ ክውከል ይከኣል እዩ። ግን ንምምዕባሉ ቀሊል ኣይኮነን። ሓንሳብ ምስ ማዕበልካዮ ከኣ፣ ዳርጋ ዘለኣለማዊ ዓይነት እዩ። ዝቕየሩ ሲምቦላት እቶም ማሕበራት እንተዘይፈሪሶም ወይ እቶም ዝውክልዎ ንዕኡ እንተዘይፈሪሶም ዳርጋ ክቕየር ኣይትርእዮን ኢኻ። ስለዚ ሲምቦል ነዚ ይመስል ብመንጽር ግራፊክስ። እዋ፣ ኣብ ልምድታት፣ ኣብ ኣተሓሳስባ ኪንኡ ከምዚ ንግዳዊ ዝበልካዮ ንኣብነት ናይክ እንተ ደኣ ኢልና ሕጂ ንጽርቲ እያ። እታ ጨረቶምሲ ኣብ ዝኾነ ጨርቂ ይኹን ኣልባሳት፣ ጫማ ይኹን ካልእ ንብረታት እውን ክትረኽባ ከለኻ ናቶም ምዃና ትፈልጥ ሓደ። ካልእ እውን ኣተሓሳስባታት ከኣ ኣሎ። ሕጂ ርቕቕ ዝበለ ኣተሓሳስባ ዝጥቀምሉ ኣለዉ። ኣብዚ ቀረባ እዋናት ሕጂ ዝረኣናዮ ዓበይቲ ምልክታት ኣሎ። እዚ ምልክታት እዚ ኣገዳሲ እዩ። ኣብ መጽሓፍቲ ይኹን ኣብ ካልእ ፖስተራት ክሰፍር ከሎ ክግበሩ ዝግብኦም ጥንቃቐታት ግን ምፍላጦም ኣገዳሲ እዩ እሞ፣ እንታይ ኣሎ ብተመክሮኹም ትፈልጥዎ? ኣብቲ ክልሰ ሓሳብ እውን ትመራመሩሉ? ሕጂ ከም ዝበልካዮ ናይ ናይክ ኣልዒልካ ከም ኣብነት፣ ናይክ ሎጎ እዩ፣ ሲምቦል እዩ ኸዓ። ሕጂ ሓደ ሓደ ግዜ ሲምቦልን ሎጎን ክትዛረብ ከለኻ፣ ዝኾነ ሰብ ከም ሓደ ዓይነት ገይሩ እውን ይወስዶም እዩ። ቴክኒካዊ ፍልልያት ኣለዎ፣ ግን ዳርጋ ተመሳሳሊ ስራሕ እዩ ዘለዎም። እንታይ እዩ ሲምቦል ንባዕሉ እንድሕር ከምዛ ናይ ናይክ ብራንድ ኔም ናይ ሽም ናይ ሓደ ትካል ዝውክል እንተ ደኣ ኮይኑ ሎጎ እዩ። ሎጎ ብቴክስት ጥራይ፣ ብጽሑፍ ጥራይ ክቐውም ይኽእል፣ ብቓል ጥራይ ክቐውም ይኽእል፣ ብኣህጽሮተ ቃላት ክቐውም ይኽእል። ኢመጀሪ እንተ ደኣ ኮይኑ ብሎጎ፣ ብሲምቦል ክቐውም ይኽእል፣ ወይ ከዓ ናይዚኦም ድምር ክቐውም ይኽእል። እታ ሲምቦል ሕጂ ስም ናይ ሓደ ትካል ትውክል እንተ ደኣ ኮይና እያ ከም ሎጎ ትውሰድ። ከም ወኪል ጥራሕ ኮይና እትኸደሉ እዋናት ከኣ ኣሎ። ዳርጋ ተመሳሳሊ ስራሕ እዩ ዘለዎም። ሎጎ ግን ስፍሕ ዝበለ ካልእ ዳይመንሽን ይሕዝ ማለት እዩ። ኣብቲ ሕቶኻ ክምለስ፣ ንሕና ኣብ ግራፊክስ ብቕዓት ብጣዕሚ ኢና ንጥንቀቕ። ከምኡ ኸኣ እዩ። ሓደ ስራሕ ክትሰርሕ ከለኻ እንድሕር ሲምቦል ሃልዩካ ወይ ሎጎ እንድሕር ሃልዩካ ካብኡ ኣይትወፅእን ኢኻ። ኣብቲ ቀዳማይ ክፋል እውን ዳርጋ ጥቕስ ኣቢልናዮ ነይርና። በቲ ምፃእ፣ በቲ ምፃእ ንዕኡ ዘሐይል ኢኻ ትገብር። ነታ ሎጎ እቲኣ ብመንፅር ሕብሪ፣ ብመንፅር ቅርፂ፣ ብመንፅር ኣቃውማ ከይተረፈ፣ ኣንግል ምሽ ኣሎ ከምዚ ናበይ ገፃ ትቐንን ናበይ ገፃ ትድይብ። ናይክ ካብ ኣምፃእኻዮ ማለት እዩ። ክመሃር ከለኹ ኣብቲ ቤት ትምህርቲ ከም ዝተጠቕሰ ኣጋጣሚ እውን ከም ኣብነት ተላዒላ ስለ ዝነበረት፣ ልዕሊ 3000 ዝኾኑ ንዓኣ ዝቆፃፀሩ ሰራሕተኛታት ኣለዎ ናይክ። ነዚኣ ሎጎ እዚኣ፣ ነዛ ናይክ፣ ነታ ሕንፃፅ ኣንግል ናታ ዲስቶርት ከይከውን፣ ቅርፂ ናታ ኣብ ሙሉእ ዓለም እዩ ናይክ ትካል ዘለዎ። ኣብ ኩሉ ብጥንቃቐ እዮም ዝሕዝዋ። 3000 ዝኾኑ ሰራሕተኛታት ኣለዉ። ነዚኣ ኣብ ዝተፈላለየ ናይ ግራፊክስ ክኢላታት ዝቆፃፀርዋ፣ እታ ስታንዳርድ ኮንትሮል ማለት እያ ትበሃል። ደረጃ ክሕሉ። እወ፣ እታ ስታንዳርድ ኮንትሮል ናይታ ናይክ ኣንግላ፣ ቅርፃ፣ ሼፕና ዲስቶርት ኣስተብህሉላ። ናይክ ኣብ ዝኸድካ ከይድካ እንተሪኢኻያ ሓንቲ እያ። ፍጹም ኣይትቕየርን እያ። እሳ እያ። ሕጂ ንሕና እውን ከምኡ ኢና ንጥንቀቕ ኣብዚ። ፕሪንሲፕል ሓደ ካብቲ መትከላት ናይ ግራፊክ ዲዛይን እዩ። ሎጎ እንተ ደኣ ሃልዩ፣ ሓደ ስራሕ ትሰርሓሉ እንተ ደኣ ሃሊኻ ንሓደ ትካል ናቱ ምልክት ወይ ኣርማ ወይ ሰንደቕ እንተ ደኣ ሃልይዎ ኮይኑ፣ ብዝተኻእለካ መጠን ንዕኡ ዘፍርስ ኩነት ከይትፈጥር ኣዚኻ ኢኻ ትጥንቀቕ። ብመንጽር ሕብሪ ትጥንቀቕ፣ ብመንጽር ቅርጺ ትጥንቀቕ፣ ብመንጽር ኣቃውማ ትጥንቀቕ፣ ብመንጽር ዲስቶርሽን ምዝንባዓት። ምዝንባዓት ከይፍጠር ኣዚኻ ኢኻ ትጥንቀቕ። እሱ እዩ እቲ ናብ ሎጎ እስከ ነስገር። ምናልባት ሕጂ ተንኪፍናዮ ነርና እንዲና። ሎጎ መለለዪ ናይ ሓደ መደብ በሎ፣ ናይ ሓደ ስራሕ በሎ፣ ናይ ሓደ ትካል በሎ፣ ናይ ሓደ ንግዳዊ ትካል፣ ከምኡ እውን ሓፂርን ነዊሕን ግዜ ዝኸይድ መለለዪ እዩ ንብል ኢና። ግን ከዓ ገሊኡ ብቪድዮ ተንቀሳቓሲ ስእሊ፣ ገሊኡ ከዓ ናይ ሕትመት ኣሎ እሞ፣ እንታይ እዩ ፍልልዩ? እንታይ እዮም እቶም ቀንዲ ረቋሒታት ከ ንክልቲኡ ክሰርሑ ዝኽእሉ? መሰረታዊ ዝኾነ ፍልልያት ኣሎ ኣብ መንጎ ሕትመትን ኣብ መንጎ ስክሪን ወይ ከዓ ቪድዮ። ቪድዮ። መሰረታዊ ዝኾነ ናይ ግራፊክስ ፍልልያት ኣሎ። ኣብ ንስክሪን ኢልካ እተዳልዎ ሎጎ እንተ ደኣ ኮይኑ፣ ንዕኡ ዝምልከት ከለር ሞድ፣ ንዕኡ ዝምልከት ሪዞሉሽን ኣለዎ። ንሕትመት ኢልካ እተዳልዎ እንተ ደኣ ኮይኑ ኸዓ ከምኡ ነንበይኑ እዩ። ግን ሓደ ሎጎ ኣብ ስክሪን ትጥቀመሉ፣ ኣብ ሕትመት ትጥቀመሉ። ግን ኣየናይ እቲ ዝሰፍሐ እስኻ ትጥቀመሉ? ኣበየናይ ኢኻ ትጥቀመሉ? ንኣብነት ንቴሌቪዥን ኢልካ እተዳልዎ ሎጎ እንተ ደኣ ኮይኑ፣ RGB ከለር ሞድ ትጥቀም። ሪዞሉሽኑ ንዕኡ ክኸውን ትጥቀም። ቀዳማውያን ሕብርታት ንብሎም። እወ፣ ምኽንያቱ እንታይ እዩ? ኣብ ሕትመት ብርሃን ናብቲ ባይታ ምስ ዓለበ ካብኡ ተመሊሱ ናብ ዓይንኻ ዘንጸባርቕ ኢኻ ትርኢ። ኣብ ስክሪን በቲ ከባቢኻ ዘሎ ብርሃን ኣይኮንካን ትሪኦ። በቲ ብውሽጡ ዝመጽእ ብርሃን ኢኻ ትሪኦ። ሕጂ ብውሽጡ ብርሃን ሓሊፉ ኢኻ ንስኻ ትሪኦ። ነንበይኑ መትከላት እዩ ዘለዎ ኣብዚ። ስለዚ ላይት ከለር እዩ፣ ልክዕ ከምቲ ናይ ተሽሙ ማለት እዩ። እቲ ናይ ስክሪን ሎጎ ነዚ ዓይነት ከለራት ግን ከኣ ኣብ ስክሪን እውን ካልእ ሚዛን ክንህቦ ዘለና ነገራት ኣሎ። ንኣብነት ኣብ ኮምፒውተር ንዌብ ዝምልከት ዲዛይን ንሰርሕ እንተ ሃሊና ኮይና ዌብ ሴፍ ከለርስ ዝበሃሉ ኣለዉ። ንዕኡ ዝምልከት ሕብርታት። ዌብ ሴፍ ከለርስ ዝበሃሉ። ስለምንታይ ኢና ዌብ ሴፍ ከለርስ ንጥቀም? ኩሉ ስክሪንስ ኣብ ዓለም ዘሎ ሓደ ዓይነት ብቕዓት ወይ ሓደ ዓይነት ዲስፕሌይ ኣይኮነን ዘለዎ። ኣብዛ ኮምፒውተርካ እንርእያ ሓንቲ ነገር፣ ኣብዛ ኮምፒውተር እንተርኢናያ ናይ ከለር ፍልልይ ኣሎ። ናይ ሕብርታት። ናይ ሕብርታት ፍልልይ ኣሎ። ሓደ ዓይነት እቲ ሕብሪ ብካልኩሌሽን መጺእካ ክትሪኦ ከለኻ። ኣብቲ ዲስፕሌይ ግን ፍልልያት ኣለዎ። ነዚ ኢኳላይዝ ንምግባር ንምምዕራይ። ዌብ ፔጅ እንተ ደኣ ትሰርሕ ሃልያ ኮንካ፣ ንዌብ ዝምልከት ሎጎ ወይ ከዓ ዲዛይን ትሰርሕ እንተ ደኣ ሃልያ ኮንካ፣ ዌብ ሴፍ ከለርስ ከዓ ክትጥቀም ትግደድ። ኣብ ሕትመት፣ ንሕትመት እንተ ደኣ ንዛረብ ኣሊና ግን ከምቲ ዝበልኩኻ ነጸብራቕ ስለ እትርኢ CMYK ከለርስ ትጥቀም። እዞም ከለርስ እዚኦም እንድሕር RGB ተጠቒምካ ናብ ሕትመት ኣምጺእካዮ፣ ኣብ RGB ኣውት ኦፍ ጋሚት ኢንክስ ኣለውና። ኣብ ስክሪን ትርእዮም፣ ኣብ ሕትመት ግን ክትረኽቦም ዘይትኽእል። ሽዑ እቲ ዝደለኻዮ ዲዛይን ምስቲ ኣውትካም ነንበይኑ ምስ ኮነ፣ ምስ ቤት ማሕተም ኣብ ምግርጫው ኢኻ ትኣቱ። ላ፣ ከምኡ ይኮንኩን ሂበኩም፣ ርኣይዎ እንዶ ኣብዚ ኮምፒውተረይ ክትብል ኢኻ ማለት እዩ። ስለዚ ነዚ መትከል እዚ ፈላሊና ኢና ንርእዮ። እዛ ሎጎ እዚኣ ወይ እዛ ዲዛይን እዚኣ ንሕትመት እያ ኢልካ እንድሕር ሓሲብካ፣ ንሕትመት ዝኸውን ባይታ ኣንጺፍካ ኢኻ ትሰርሕ። ንስክሪን እንተ ደኣ ኮይና ኸኣ፣ ንስክሪን ዝበቅዕ ናይ ቴሌቪዥን፣ ንኻልእ ዓበይቲ LC ኢኻ ትሰርሕ። ዜርካ ዜርካ ሎጎ እንተ ደኣ ኢልና ንዛረብ ኣሊና ኮይና፣ ከም ዲዛይን ዝበዝሕ ግዜ ቬክተር ክኸውን እዩ ዝምረጽ። ቬክተር ኢኻ ክኸውን ዘለዎ። ኣብ ጠባያት ሕጂ ፍልልይ ይረአ። እወ፣ ምናልባት ሕጂ ንተኸታተልትና ንጹር ክኸውን ቬክተር ክንብል ከለና እንታይ ማለትና እዩ? እቲ ኦኬ፣ ብኣብነት ከኣ ክነሰንዮ። ሕራይ፣ ደሓን እንታይ እዩ? ሓደ ብካሜራ ዝሰኣልካዮ ስእሊ፣ እቲ ጠባይ ናቱ ቢትማፕ ጠባይ ኣለዎ ኢና ንብሎ። እዚ ብዶትስ ዝቖመ እዩ። ከምዚ ራስተር ንብሎም፣ ከምዚ ናይ ብሉኬትታት ማለት እዩ። ብብሎክስ ዝቖመ እዩ። እንተ ደኣ መጢጥካዮ፣ እቶም ብሎክስ ፋሕ ይብሉኻ እሞ፣ እታ ኢሜጅ ከኣኒ ፋሕ ትብለካ ማለት እዩ። ቅርጻ ትሰብር። ቅርጻ ትሰብር። ቬክተር እንተ ደኣ ንብል ኣሊና ኮይና፣ ኣብ ኮምፒውተር ኢና ጀነሬት ንገብሮ እቲ ስራሕ። ኮምፒውተር ጀነሬትድ እዩ። ኣብ ኮምፒውተር ኢና እቲ ስእሊ ንስእሎ። እዚ ሪዞሉሽን ኢንዲፐንደንት እዩ። ብብሎክስ ዝቖመ ኣይኮነን። እንድሕር ትዕብያ ኣሊኻ ኮንካ፣ ማተማቲካሊ እቲ ኮምፒውተር ጀነሬት ይገብሮ፣ ነቲ ፊል ይገብሮ ማለት እዩ። ስለዚ ናይ ምስብባር ጸገም የብሉን። ኣብዚ ከም መጻእና ኣጋጣሚ ኣብ ብዙሕ ነገራት ንርእዮ፣ ኣብ ስራሕ ዘጋጥመና ምስታ ኣቐዲምካ ሓቲትካያ ዝጸናሕካ፣ ሎጎ በሉ ሃቡና ሓራይ ንሰርሓልኩም ኣለና፣ እታ ሎጎኹም ሃቡና ትብሎም ንገለ ትካላት እሞ፣ እስከ ምስታ IT ረኣያ ይብሉኻ። እንተ ረኣኻያ JPG ፋይል ናብ ኢሜጅ ዝተቐየረት፣ ናብ ጠባያ ናብ ቢትማፕ ዝተቐየረ ኮይና ትጸንሓካ። ነዚኣ ከተዕብያ ጠባያ ክትሕልወላ ብጣዕሚ ኣጸጋሚ ከቢድ እዩ። ብኸምኡ ኣይተዳለወን። ስለዚ ኩሉ ግዜ ከም በዛ ኣጋጣሚ ንሰማዕቲ እንድሕር ከመሓላልፎ ዘለኒ መልእኽቲ ልዩ ኮይኑ፣ ሓደ ትካል ሎጎ እንተ ደኣ ማዕቢሉ፣ ቬክተር ቤዝድ ክትምዕብል ኣለዋ። ኣብ ኮምፒውተር ጀነሬትድ ብዝኾነት፣ እቲ ትካል ከኣ ካብቲ ዘማዕበለ ኣካል ቬክተር ቤዝድ ዝኾነት ኢላስትሬሽን ክርከብ ኣሎ፣ ዊዝ ስፔሲፊኬሽንስ ኣስ ዌል። ኮላይ ከለርስ፣ ሼፕ ስፔሲፊኬሽንስ፣ ኣድላይ ዘበለ ስፔሲፊኬሽንስ፣ እዚ እንተረኪቡ ክዕቅብ ክኽእል ኣለዎ። ንዝኾነ ስራሕ ኣብ ዝደልየሉ እዋን ሽዑ ነዚ ኣልዒሉ ክጥቀም ጸገም ዝበሃል የብሉን። ከተዕብያ ከተንእሳ ሽግር የብሉን። እዚ ርዱእ ክኸውን ዘለዎ ማለት እዩ። እዚኣ እንተ ዘይጌርካ ናብ ኢሜጅ እንተ ደኣ ቀይርካያ፣ እቲ ዝሰርሕ ሰብ ንጠባያ ንኽቆጻጸር ብጣዕሚ ከቢድ ይኸውን። ይኸብዶ፣ ሰባበር። ብዙሕ እዋን ዝረአ እዩ። ካብ ናይ ሎጎ ከይረሓቕና፣ ምናልባት እዚ ናይ ቪድዮ እንብሎ መሰነይታ ሙዚቃ ኣሎ። ምስ ግራፊክስ ዘሎ ሙዚቃ ምትእስሳር እንታይ እዩ? ክግበሩ ዝግብኦም ጥንቃቐታት እንታይ እዮም? ሳሕቲ እውን ዳርጋ ስኒት ዝስእን ትረክብ ኢኻ። ብዓይኒ ነቐፌታ ከተስተምቐሮ ከለኻ እውን፣ ማለት ሙዚቃ ክንብል ከለና መብዛሕትኡ ግዜ ኣብ እዝኒ በጺሑ ልብን ኣእምሮን ተንኪፉ ንኹሉ ህዋሳትካ ዘንቀሳቕስ ኢልና ኢና ንገልጾ። ብግራፊካዊ መገዲ ክሰናዳእ ከሎ ከ እንታይ ጥበብ ክኽተል ይግባእ? እወ፣ እዚ ሕቶ እዚ እኳ ካባይ ንላዕሊ ኣብቲ ዓውዲ ዓቕሚ ዘለዎም ሰባት ኣይሳኑ፣ ንሶም ክገልፅዎ ዝሐሸ ምኾነ ነይሩ። ከም ርእይቶ ንምሃብ ዝኣክል ግን ልክዕ እዩ። ቅድመ ባይታ፣ ድሕረ ባይታ ኣሎ፣ ባክግራውንድ፣ ፎርግራውንድ ነገራት ኣሎ። ኣብ ቪድዮ ይኹን ኣብ ኩሉ ነገራት ኣሎ። ሙዚቃ እንድሕር እንታይ እዩ ሰብሲዳይዝ ዝገብሮ ነቲ ሰብ ንክከታተል፣ ነቲ ምክትታል ዝሰብር እንተ ደኣ ኮይኑ ከዓ ብኣንጻሩ ይኸውን ማለት እዩ። እቲ ዝሰርሕ ሰብ እቲ ክብሎ ዝደሊ ነገራት ሓደ በቲ ሙዚቃ እውን ደፋኢ ሓይሊ ክህልዎ ኣለዎ እቲ ሙዚቃ። ካልኣይ ካብቲ ፎርግራውንድ ዝተሓተ ክኸውን ዝሐሸ እብል። ምክንያቱ ነቲ ፎርግራውንድ እንተ ደኣ ሰቢርዎ እቲ ዝከታተል ዘሎ ሰብ ነቲ ሙዚቃ ድዩ ክሰምዕ ዋላ ነቲ ቁም ነገር? ኣየናይ እዩ እቲ ቁም ነገር? እቲ ፎርግራውንድ ዘሎ እዩ እቲ ቁም ነገር። እቲ ድሕረ ባይታ ግን ሰሓብነት ኮፍ ንክትብል ዘኽእለካ እዩ። ከምቲ ዝበልካዮ ኣብ ኣእምሮ ኣትዩ ኣእምሮኻ ቫይብሬት እናገበረ ዘንቀሳቐስ ነገር እዩ ሙዚቃ ማለት ነው። ስምዒታትካ እዩ ዝትንክፍ። እዚ ስምዒታት እዚ ከዓ ነቲ ክትሰምዖ ትደሊ ዘለኻ ነገር ዝድርኽን ዝደፍእን ክኸውን ይግባእ። ኣብዚ ምናልባት ብሬክ ከይገብረካ ምጥንቃቕ ጥራይ ዘይኮነ ምስ ኩነት ዝኸይድ ምዃኑ እውን ምርግጋፅ፣ ምስቲ እትብሎ ዘለኻ ዝኸይድ ምዃኑ እውን ምርግጋፅ ዘድሊ ኮይኑ ይስምዓኒ። ብዙሓት መንእሰያት ሕጂ ሎጎ ይሰርሑ እዮም። እቲ ፅቡቕ ፈጠራ ትርኢ፣ በንፃሩ ከዓ እቲ ተምፕሌት ዝተዳለወ ከዓ ከም ዘለዎ ሰርሕዎ እዮም። ሕጂ ምናልባት ድሕሪ ኢልና ንጠቕሶ ንኸውን ምስ ስርቀተ ንብረተ ኣእምሮ ኢልና ንገልፆ እዚ ፕላጀሪዝም ንብሎ ምስኡ ንኸይድ እዩ። ኣብ ግራፊክስ ዘጋጥመኩም እንታይ ኣሎ? እዚ ኣሎ፣ መሊኡ፣ መሊኡ። ሕጂ ኣብ ኤርትራ ዲዛይን ዝገብሩ ሰባት ብዙሓት ኣለዉ። እድንቖም እየ። ብዙሓት ዝድነቑ ሰባት ኣለዉ። ቀደም ኣብ ናይ ፊሊፕ መግስ መፅሓፍ ከንብብ ከለኹ ነቶም መትከላት ዝምልከት እንታይ ኢሉ ነይሩ? ብዙሓት ሰባት ነዚ መትከላት ኣይፈልጥዎን እዮም፣ ግን ዲዛይናቶም ግን ፅቡቕ ዲዛይናት ግን ዲዛይን ይገብሩ። They design instinctively ይብለካ። ብባህሪ ዲዛይነራት እዮም። ዲዛይነራት። እወ፣ ኣብ ኤርትራ ዘለዉ ዲዛይነራት ዝበዝሑ እንተ ደኣ ኣነ ከም ናተይ ተመክሮ የጋጥሙኒ እንድዮም፣ ናይ ባህሪ ዓቕሚ ዘለዎም ኮይኑ ይስምዓኒ። በዚ መንፅር ክድነቑ ይግብኦም። ግን ዝጎድሎም ነገራት ብዙሕ ኣሎ። ኣብቲ መትከላት ኣትዮም ስለ ዘይፈልጥዎ፣ ዋላ እኳ ብባህሪኣቶም ነቲ ዲዛይን ከምፅዎ እንተኸኣሉ፣ ኣብዚ ትብሎ ዘለኻ ፀገማት ግን ይፍጠር እዩ። ፕሌጀሪዝም ቅቡል ኣይኮነን። ክንጥንቀቐሉ ዘለና እዩ። ፕሌጀሪዝም ፍፁም ኣዚና ሕጂ ሓንቲ ዲዛይን ናተይ እያ ኢልካ ክትዛረብ እንተ ደኣ ኮንካ ኦሪጂናሊቲ ክህልዋ ክኽእል ኣለዎ። መበቆል። መበቆላውነታ ናትካ ክትከውን ክትክእል ኣለዋ። ብቕዓት ክህልዋ ክኽእል ኣለዎ። ብመንፅር ሪዞሉሽን ንበሎ፣ ብመንፅር ከለር ንበሎ፣ ብመንፅር ነቲ ክበሃል ዝደሊ እተንፀባርቕ ክትከውን ክትክእል ኣለዎ። ሕጂ ቴምፕሌት እናረኣኻ ዘጋጥም ዲዛይናት ብዙሕ ይርኢ እየ፣ የጋጥም እዩ። ኣብ ዝሃላኺ ነገር ስለ ዝኾነ ግን ብዙሕ ከዓ ዘጨንቕ ኮይኑ ኣይትረኽቦን። ኣብ ቀዋሚ ነገር፣ ኣብ መሰረታዊ ነገር ኣቲኻ ከምዚ እንተ ደኣ ጌርካ ግን ነቲ ትካል እውን ዕንወት ኢኻ ትፈጥረሉ ዘለኻ። ሓንቲ ማጋዚን ክሰርሕ ከለኹ ናይ ሓደ ትካል ኣድቨርታይዝመንት ተድልየና ኣላ ናይ እከለ ናይ ከም ዝበሉ ትካላት ተባሂለ። እዋ፣ እሞ ሕራይ ኣምፅኡ፣ እቲ ማተርያል ኣምፅኡ። እቲ ሎጎ ይምፃእ፣ እቲ ክብልዎ ዘለዎም ቴክስት ይምፃእ፣ እቲ ኢመጀሪ ከዓ ይምፃእ። ገለ ምስ በልክዎም እቲ ኣቦ መንበር ናይታ ኮሚቴ ዝነበረ ከይዱ ከምዚ ኢሎም፣ ከምኡ ኢሎም እውን ኣይፈልጡን እዮም ኢሎም። ንመጀመርያ ግዜ ከምዚ ንሕትት ኣለና፣ ብዙሕ ኢና ኣድቨርት ጌርና ገለ። እሞ ደሓን ካብታ ናይ ዓሚ ናይ ከምዚ ትካል ኣላ እሞኒ ካብኣ ክንወስዳ ዶ? ኖ፣ ኖ፣ እትኡ ዘሎ ኢሜጅስ ብምሉኡ ናትና ኣይኮነን እዩ። ኖ፣ ኖ፣ ናትና ኣይኮነን ኢሎሞ። ናቶም እኮ እዩ። ዓሚ ንዓሚ ኣብ ካልእ ማጋዚንስ ዘውፅኡሎም ኣድቨርት ግበሩልና ምስ በሎም ከይዶም ካብ ኢንተርነት ዳውንሎድ ገይሮም ኣብ ባፅዕ ፖርት ዝራገፍ ዘሎ ወይ ዝፀዓን ዘሎ ንብረት ዝመስል ኣብኡ ዝፅዕናን ዘብላን ዝነበራ ማሽነሪታት ዝመስላ ግን ኣብ ኤርትራ ጠቕላላ እውን ዘየለዋ እየን። ነቶም ትካል እቲኣቶም ብኸመይ ይውክሎም? ይውክሎም። ሕጂ እሞ ደሓን እንድሕር ዘይብልኩም ኮይንኩም ሲ ናይ ዓሚ ማጋዚን ናይ ከምዚ ረኺብና ኣለና እሞ ካብኣ ውሰዶ ክንብሎ ምስ በሎም እትኡ ዘሎ ኩሉ ናትና ኣይኮነን ኢሎም። ባዕሎም እዮም ገይሮምዎ ኢሎም። ስለዚ እታ ቅንዕቲ እዛ ትብላ ዘለኻ ሕቶ እያ፣ ንሕና ከዓ ንዓና ዝምልከት እንታይ ሽሙ ከነዳሉ ኢና ኢሎም። ከምዚ የጋጥም። ብብዝሒ ኣብዚ እዋን እዚ ንሪኦ ቅቡል ኣይኮነን። ኢንተርነት ከም ድሌትካ ክትጥቀመሉ ኣይኮነን ዘለካ። እንድሕር ተጠቒምካ ሓደ ክሬዲቢሊቲ ክትህብ ክትክእል ኣለካ። ካልኣይ እቲ ቀንድን ዝሓየለን ነቲ ኦነር ክትሓትት ክትክእል ኣለካ። ኢን ሪትን ፍቓድ ክትረክብ ክትክእል ኣለካ። ስለዚ እቲ መሰል ኮፒራይት ኣብ ግራፊክ ዲዛይን ኣዚና ክንጥንቀቐሉ ዘለና እዩ። ንዓና ከዓ እዩ ዝምልከት ዝያዳ። ንሕና ኢና። ዳርጋ ሕጂ እዚ ፍርያት ናትና ዝኾነ ታሪኻዊ ስእልታት በሎ ገለ በሎ ብዘይ ገደብ እዩ ዝስረቕ ሓደ ሓደ ግዜ ክትሪኦ ከለኻ። ሕጂ ከምኡ ዓይነት ባህሊ ንኸይነግስ ከኣ ኣብዚ ክንጥንቀቐሉ ዘለና እዩ እሞ፣ እስከ ናብ እቲ ዝዓበየ ርእስቲ ሎሚ ክንዘራረበሉ ዝሓሰብኩ፣ ከም ዓውደ ትምህርቲ እውን ተማሂርካሉ ዝነበርካ እዩ። እዚ ተንቀሳቐሲ ስእልታት፣ ደረቕ ተንቀሳቐስ ምኽኣል፣ እዚ ኣኒሜሽን ዝበሃል እዩ። እዚ ኣኒሜሽን እንታይ ድሕረ ባይታ ሒዙ እዩ መጺኡ? ኣበቋቑልኡ እንታይ እዩ? ምስ ናይ በዓል ፒካሶ ምትእስሳር ከ እንታይ ነይርዎ? ኣብዚ እዋን እዚ ብፍላይ ከኣ ሕጂ ዓበይቲ መደበራት ቴሌቪዥን እንተ ደኣ ርኢና፣ ንህፃናት ተባሂሉ ዝዳሎ፣ ንዓበይቲ ተባሂሉ ዝዳሎ ጥራሕ ዘይኮነ፣ ንታሪኽ እውን ብኸምኡ ጌርካ ምቕራፅ ንዘይነበረ ኣብቲ እዋን እቲ ሰነድ ካብ ሓንጎል ተበጊሶም ፅውፅዋያት በሎ፣ ዓበይቲ ታሪኻውያን ፍጻሜታት እውን በዚ ኣኒሜሽን ይስራሕ ኣሎ። እዚ ዓውደ ፍልጠት እንታይ ድሕሪ ባይታ ነይርዎ? ከመይ እናበለ እዩ ማዕቢሉ? ኣብዚ እዋን እዚ ዝስራሕ ደሎ ኸ ከመይ ኣሎ? ንድሕሪት ምልስ ኢልና እንተርኢና፣ ናብ ትምህርቲ ከምዚ ናይ ፒካሶ ከም ኣብነት፣ ናይ በዓል ጎርኒካ ሓንቲ ፕሮዳክት እውን እታ ፕሮዳክት ኣይዝክራን፣ ኣድቨርታይዝ ክገብር ኣብ ዝፈተነሉ እዋን ኣብ ደረቕ እዩ ኣኒሜት ክገብር ፈቲኑ። እንታይ እዩ እታ ፕሮዳክት እንተ ጥዒምካያሲ ኣይትመልሳን ኢኻ ክብል ይደልዩ። ሕጂ ነዚኣ ብስእሊ ክገልጻ እንተ ደኣ ኮይኑ ሰለስተ ስእሊ እዩ ኣዳልዩ፣ ሲሪየስ ዝኾኑ ስእልታት። እታ ቀዳመይቲ ከምዚኣ ገይሩ ሒዝዋ፣ እታ ካልኣይቲ ጥዕም ኣቢሉ መሊስዋ፣ እታ ሳልሰይቲ ግን ክግምጥላ ግምጥል ኣቢልዋ። ሕጂ ኣብቲ ስእሊ ክተንብቦ ከለኻ ዳርጋ ዝተረፍ ዝምለስ እውን ከም ዘይገደፈ እዩ ክነግር ደልዩ። በዚ እዩ ጀሚሩ ኣኒሜሽን። ኣኒሜሽን ማለት ምንቅስቃስ ናይ ነገራት ማለት እዩ። እዋ። ኣኒማል እንታይ ዝገብር? ይንቀሳቐስ። ይንቀሳቐስ። ኣኒሜሽን ማለት ከምኡ ማለት እዩ። ምንቅስቃስ ማለት እዩ። ብድሕሪኡ ሕጂ ምስ ቴክኖሎጂ ግን ብዝቐለለ መንገዲ እዩ ዝስራሕ ዘሎ። ፍሬምስ ገለ ተዳሎ ካብ ናባን ከተንቀሳቐሶ ጸገም የብሉን። እቲ ኮምፒውተር ጀነሬት ይገብሮ እዩ። እቲ ኢሉዥን ኦፍ ሙቭመንት ኣሎ። እቲ ናይ ሓሳብ ምንቅስቃስ። እቲ ናይ ሓሳብ ምንቅስቃስ ኣሎ። ብኸምዚ እዩ እቲ ዝስራሕ። ኣብዚ ግዜ እዚ ምናልባት ኣነ ኣኒሜሽን ከም ዝበልካዮ ኣብቲ ናይ ትምህርቲ ከም ታሽሙ ተንኪፍንያ ደኣ እምበር ኣይሰርሕናሉን። ኣብዚ ዓዲ ገለ ሰባት ግን ክሰርሕሉ ጀሚሮም ከም ዘለዉ ርኢ ኣለኹ። ብሓቂ ጽቡቕ ተበግሶ እዩ። ክስርሓሉ ዘለዎ ነገራት እዩ። ኣኒሜሽን ኣብዚ ግዜ እዚ ኣብ ዝዓበየ ደረጃኡ በጺሑ ኣሎ። ዳርጋ ኩሉ ነገር ብኣኒሜሽን ክትገልጾ ትኽእል ኢኻ። ሲምቦላይዝ ትገብሮ ኣለኻ ማለት እዩ። ብሰባት ጌርካ ትሰርሕ ዝነበረ ሕጂ ብቴክኖሎጂ ክትሰርሖ ትኽእል ኣብ ዝኽእለሉ ደረጃ በጺሑ ኣሎ ማለት እዩ። እወ፣ ኣዝዩ ሓጋዚ ኸኣ እዩ። ኣዝዩ ሓጋዚ እዩ። ንብዙሕ ነገራት። እወ። ጽቡቕ፣ ናብ ዝሓለፈ እዋን ደይ ተናኸፍናዮ ናትካ ስራሕ ኣሎ። ንኣብነት ኣብ ዝተፈላለየ ገበር መጽሓፍቲ በሎ፣ ዲዛይን በሎ፣ ፖስተራትን ኣልቡማትን ካልእ ንጥፈታት ኣይተንከፍናን ነርና። ሕጂ እቲ ኣወዳድባ ናይ ግዜ ምስ እዚ ናይ ግራፊካዊ ስራሕ ሓደ መሰረታዊ ሕቶ እዩ ዝበሃል። ምኽንያቱ እቲ ባሕሪ ሓንሳብ ምስ ሓዘካ ኣይገድፈካን እዩ። ኣብኡ እውን ቀጻሊ እንዳማዕበልካ ኢኻ ትኸይድ ይበሃል እሞ፣ ምስ ተመክሮታትካ እስከ ተኣሳሲርካ ክንገልጾ ንፈትን። እቲ ኣነ ምጽእ ምስ በልኩ ኣትሒዘ፣ ኣብቲ ቀዳማይ ክፋል እውን ጠቒስናዮ ነይርና ኢና። ዳርጋ ናብ ዝተፈላለያ ቤት ማሕተማት ሰሪሐሉ ኣለኹ። ኣብ ርእሲ እቲ ዘለኒ ቀዋሚ ስራሕ፣ ኣብ ትርፊ ግዜ እናኸድኩ ምስተን ኣብያተ ማሕተማት፣ ፍሮም ዲዛይን ቱ ፕሮዳክሽን ዝበሃል ነገር ኣሎ። ካብ ንድፊ ክሳብ ካብ ንድፊ ክሳብ ውጽኢት ምህርቲ። ሰሪሐሉ ኣለኹ። እንታይ ማለት እዩ? ዲዛይን ኣብ ዘድልየሉ እዋን ዲዛይን ኣዳሊኻ፣ ካብኡ ቀጺልካ ናብ ክፍሊ ኢንግሬቪን፣ ናብ ቤት ማሕተም ኣቲኻ፣ ፓጂኔሽን ዘድሊ እንተ ደኣ ኮይኑ ፓጂኔሽን ምድላው። ፓጂኔሽን እንታይ ማለት እዩ? ፓጂኔሽን ማለት ሓደ ቤት ማሕተም ንሓንቲ መጽሓፍ ክሓትማ እንተ ደኣ ኮይኑ፣ ብዙሓት ገጻት ኣብ ሓንቲ ሺት፣ ኣብ ሓንቲ ወረቐት እዩ ዘቐምጥ፣ ኣብ ሓንቲ ዓባይ ሺት። ሕጂ ኢት ዲፐንድስ ኣብቲ ማሽን፣ ኣብቲ ሓታማይ። እቲ ሓታሚት ክንደይ ብክንደይ ወረቐት እያ ትወስድ? 70% ትወስድ እንተ ደኣ ኮይና፣ 70% ወረቐት ተዳልዩ ኣሎ። እዘን ሓደ ዲዛይነር ወይ ሓደ ሌኣውት ዘዳለወ ሰብ ዘምጽኣልካ መጽሓፍ ብA5 ተዳልየን ዝመጻ፣ ነፍሲ ወከፍ ገጽ ኣብታ ሺት እያ፣ ክንደይ ገጽ ምስ ክንደይ ገጽ እያ ማች ትገብር እናረኣኻ እተቐምጦ ነገር እዩ። እዚ ሕጂ ዲጂታሊ ኣብ ዘድልየሉ ዲጂታሊ ነዳልዎ ነርና ኢና። እንድሕር ዲጂታሊ ዘየድልዩ ከዓ እቶም ክፍሊ ኢንግሬቪንግ ይሰርሕዎ ማለት እዩ። ኣብዚ ተሳቲፈ ብቕዓት ምቁፅፃር ናይ ስራሕ ተሰሪሐሉ እየ። ዝመፀ ስራሕ መጀመርያ ብቕዓቱ ተረጋግፅ፣ ድሕሪ ብቕዓት ዘየረጋጊጹ ምኽሪ ሂብካ ነቶም ዝሰርሕዎ ሰባት ንድሕሪት ከም ዝምለስ ትገብር። ብቕዓቱ ምስ ተረጋገጸ ኸኣ ከም ዝብለካ ፓጂኔሽን ዘድልዮ እንድሕር ኮይኑ ፓጂኔሽን፣ እንድሕር ፓጂኔሽን ዘየድልዮ ኮይኑ ከኣ ብቐጥታ ናብ ከለር ሰፓሬሽን። ከለር ሰፓሬሽን ኣብቲ ቀዳማይ ክፋል ፍራንቸስካና ብዙሕ ኣኽሲቦምኒ እዮም ዝብል ቃል ኣውፂኤ ነይረ። እዚ እቲ ሓደ ካብኡ ፍራንቸስካና ኣብ ውሽጦም ናይ ኢሜጅ ሰተር ስለ ዝነበሮም ኣብ ደቡብ ኣፍሪቃ ብክልሰ ሓሳብ ጥራሕ ሒዘዮ ዝመፃእኩ ናብ ሓደ ቤት ማሕተም ከይደ እውን ብዘይ ቃል ዓለም መልሲ ስኢነሉ ዝነበርኩ ሕቶታት ኣብዚ ብኣካል ሰሪሐሉ። ስለዚ እቲ ናይ ከለር ሰፓሬሽን ግብራዊ ዝኾነ መንገዲ ሰሪሐሉ ማለት እዩ። ብድሕሪ እዚ እቲ ክሳብ ፕሮዳክሽን ንብሎ ዘለና ኣብ ፕሮዳክሽን እውን ኣብቶም ሓተምቲ ደረጃ ወሪድካ ክሕተም ከሎ ንሓደ ስራሕ እናረኣኻ ከመይ ይሕተም ኣሎ፣ ከምቲ ዝድለ ድዩ ወይ ኣይኮነን፣ ኣብ ሓታማይ ድዩ ፀገም ወይ ኣብ ድሕሪት ኣብ ከለር ሰፓሬሽን ወይ ኣብ ክፍሊ ኢንግሬቪንግ። እዚ እውን ምስቶም ሓተምቲ እናተላዘብኩን እናተረዳዳእኩን ከም ኳሊቲ ኮንትሮል መጠን ምስ ዝተፈላለየ ቤት ማሕተማት ሰሪሐሉ እየ። እዚ ሓደ ኣብቲ ቤት ማሕተም ዘሎ ነገር ኮይኑ ካብቲ ቤት ማሕተም ወፃኢ ዘዳለውክዎ ዲዛይናት ከዓ ብዙሕ እዩ። ብፍላይ ኣብ መፃሕፍቲ ዲዛይን፣ ካቨር ዲዛይን ከም ዝበልካዮን ሌይኣውትን ብዙሕ መፃሕፍቲ ሰሪሐ ኣለኹ። ገሊኡ ናይ መንግስታዊ ትካላት ናይ ሚኒስትሪ ጥዕና ኮሚኒካብል ዲዚዝ ኮንትሮል ዲቪዥን ዝበሃል ናቶም ሓያለይ መፅሓፍቲ ሰሪሕና ኣለና ብመንገዲ ናለት። ሕጂ እውን ብመንገዲ ዲሲ ገና ብማሕተም ዝኣተውን ዝቕፅል ዘሎን ኣሎ። ብመንገዲ ስማፕ ዝተሰርሐ ናይ ሚኒስትሪ ትምህርቲ ስራሓት እውን ኣሎ። ሳራ ተኸታታሊት መፅሓፍ ኣላ። ከባቢ ሸውዓተ ገለገለ ቢላ ትኸውን ዲዛይን ሰሪሕናያ ነርና። ሕጂ ብዝቐረባ ግዜ እውን ምስ ኮቪድ 19 ዝተኣሳሰር ሳራ ኣጌንስት ኮቪድ 19 በዳሂት ትብል መፅሓፍ ኮሚካውን ሪደርን ክልተ ዓይነት መፅሓፍ ተዳልዩ ምስ ካልእ ሓጋዚ ፖስተራት ወይ ከዓ ብሮሸራት ማለት እዩ። ካልእ ብውልቂ ናይ ውልቀ ሰባት ብዙሕ መፅሓፍቲ ሰሪሐሉ ኣለኹ። ናይ ሚኒስትሪ ትምህርቲ ናይ ECD መፅሓፍቲ እውን ኣብ ሕትመት ደረጃ በፂሑ ኣሎ። ሕጂ እዛ ናይ ECDን ብፍሉይ እዛ ናይ ሚኒስትሪ ትምህርቲ ብሓፈሻ ኣብቲ ክሰርሖ ዝፀናሕኩ ስራሓት ቁሩብ ፍልይ ዝበላ ወይ ክንዛረበለን እንኽእል ኮይነን ይስማዓኒ። እንታይ እዩ እቲ ፍሉይነተን? እተን ፍሉይነተን እንታይ እዩ? ብምሉእ እቲ ኣብኡ ዘሎ ሓደ ኣኒሜሽን ኣሎ ብኡ። ንባዕሉ ኣኒሜሽን ኢን ሶሊድ። ኣብ ደረቕ። ብደረቕ ኣኒሜሽን ኣሎ ከምዚ ናይ ፒካሶ ዝበልናዮ። ስለምንታይ ከምኡ ዝኸውን? ኮሚክ እያ፣ ኮሚካዊ መፅሓፍቲ ኣለዋ። ዋዘነይ። ኮሚካዊ መፅሓፍቲ ኣሎ። ስለዚ ኮሚካዊ መፅሓፍቲ ከምኡ እዩ። እቲ ኣብኡ ዘሎ ስእልታት ብምሉእ ኢላስትሬሽንስ እዩ። እዚ ኢላስትሬሽንስ እዚ መሰረቱ እቲ መፅሓፍቲ ከም ፕሮጀክት ተወሲዱ ብዓበይቲ ሰባት ብዙሓት ሰባት ዝተሳተፍዎ እዩ። ኣወሃድቲ ናይቲ መደባት ኣለዉ። ናይ ቴክስት ኮፒራይተርስ ፅሑፍ ዘማዕበሉ ዓበይቲ ክኢላታት ኣለዉ። ነቲ ስእሊ ዘዳለዉ ሰባት ከ ኣለዉ። እቲ ስእሊ ሕጂ ብኸመይ እዩ ተዳልዩ እቲ ፍሉይ ዝገብሮ ነዚ ኣብቲ ዘጋጠመኒ ቅድሚ ሕጂ ማለት እዩ። እቲ ስእልታት ባክግራውንድ በይኑ እዩ ተሳኢሉ ብፔይንቲን ኣድላይ እንተ ደኣ ኮይኑ እቶም ሰኣልቲ ብፔይንቲን ከዳልዉ ምስቲ ዘሎ ኩነታት ተረዳዲእካ ማለት እዩ። እቲ ፎርግራውንድ ግን ብላይን ወርክ ጥራሕ ድረው ብሕንፃፃት። ብሕንፃፅ ጥራሕ ተሳኢሉ እዩ ናባይ ቀሪቡ። ኣባይ ምስ ቀረበ እዚ ስካን ኮይኑ ዲጂታይዝ ጌርና ናብ ኮምፒውተር ሪፕሮሰስ ጌርና ከለር ፊል ከዓ ኣብ ኮምፒውተር ተገይሩ ማለት እዩ። ሕጂ ብምሉእ ኢላስትሬሽንስ ምስ ምዃኑ ካብቲ ካልእ መፅሓፍቲ ፍሉይ ይገብሮ። ብምሉእ እቲ ኢሜጅስ ብውሽጣዊ ዓቕሚ ናይቶም ኣብቲ ታሽሙ ዝተሳተፉ ሰባት ዝተዳለወ እዩ። በዚ ኣጋጣሚ ንኩሎም ንስለ ዓቃል ኣካያይድኦም ልዝብ ዝመልኦ ኣካያይዳ ኣብቲ ኣኼባታት ንገብሮ ኩላና ሓደ ነቲ ሓደ ክዛረብ ከሎ ሓደ ነቲ ሓደ ናቱ እዚኣ ነየ ዝኽእላ፣ እዚኣ ንኽዕረያ ድሓን፣ እዚኣ ከ እስኻ ዕርያ እናተባሃልና ኢና ሰሪሕናዮ። በዛ ኣጋጣሚ ነቶም ፀሓፍቲ ዝነበሩ በዓል መምህር ዮሴፍ፣ መምህር ሰረበ፣ መምህር ግርማፅዮን ካልኦት ብቋንቋታት እውን ብዝተፈላለየ ቋንቋታት እዩ ተዳልዩ። ስለዚ ፍሉይ ይገብሮ እዚ እውን ናይ ዓረብ ቴክስት መፂኡ ኣብቲ ሌይኣውት ኣትዩ ብናይ ዓረብ ቋንቋታት እውን ዘዳለናዮ ኣሎ። ብዓፋር ዘዳለናዮ ኣሎ፣ ብትግረ ከምኡ። ሕጂ ኩሎም ነቶም ናይ ቋንቋ ክኢላታት እውን ከይተረፈ በዚ ኣጋጣሚ ከመስግኖም ይፈቱ። እቶም ናይ ስእሊ ክኢላታት በዓል ስነ ጥበባዊ ዘካርያ ዘኪ፣ መስፍን፣ ቢንያም ሃይለ፣ ቢንያም ኣበቓለ፣ እዚኣቶም ብምልኦም እውን በዚ ኣጋጣሚ ኣብቲ ዝነበረና ውህደት ናይ ስራሕ ንዓይ ሓይሊ ፈጢሮምለይ እዮም። ከመስግኖም ይደሊ። ስራሕ ከዓ ኣብ ፅቡቕ ደረጃ በጺሑ። እቲ ዘሐጉሰካ ነገር፣ ስነ ጥበባዊ፣ እቲ ቴክስት ዘማዕበለ፣ እቲ ስእሊ ዘማዕበለ፣ እቲ ገለ ብምሉኦም ዝሰርሕዎ ስራሕ ድሓር ኮምፓይልድ ኮይኑ ብግራፊካዊ መልክዕ ከም መጽሓፍ ምስ ቀረበ እዩ እቲ ጽባቐ ዕግበት ዝመጽእ፣ ዝፈጥር፣ ናይ ሓባር ሓቂ ዝመጽእ። እወ፣ ናይ ሓባር እዩ። ነዚ ርእዮም ብምሉኦም ኣፕሮቫል ክህቡኻ ወይ ከምዚ ከረጋግጹልካ። ከረጋግጹልካ፣ ብኣቱ ከረጋግጹልካ ዓቢ ዕግበት ዝፈጥር ኮይኑ ይስምዓኒ። እስከ ኣብኡ ካብ ኣልዓልካዮ ምናልባት እዚ ርእስቲ ናይ ሓባር ስራሕ ኣብ ትህልዎሲ፣ እዚ ናይ ግራፊካዊ ስራሕ ዳርጋ ናይ ነቐፌታ ስራሕ እዩ። ብፍላይ ድማ እቲ ግራፊክስ፣ ክኢላ ግራፊክስ ነቐፋ እዩ። ምኽንያቱ ሓደ ስራሕ ምስ መጾ ብቦታ፣ ብቅርጺ፣ ብዓይነት እቲ ናይ ፊደላት ከይተረፈ ሕብሩ ኩሉ ከም ዝኸውን ኣለዎ እናበለ እዩ ደብል። እስከ ኣብ ቀንዲ ዘጋጥሙ ኣብ ግራፊክስ ምናልባት ሕጂ ዝንትን ኣስማት ክጠቅስ ኣይደልን፣ ኣብ መጽሓፍ ትሪኦ ኣሎ፣ ኣብ ፖስተራት እውን ትሪኦ ኣሎ፣ ባነራት ተዘርጊሑ ብዓበይቶም ማለት እዩ፣ ክሳብ ግድፈተ ፊደል ጌጋታት ትርኢ፣ ገሊኡ እውን ኣንጻር ትርጉም ዝህብ ካልእ ነገራት ኢኻ ትርኢ። ዋ፣ እዚ ሰብ ኣይሓለፎን ድዩ? ብውሕዱሲ ሕልፍ ኣይብልዎን ድዮም ትብለሉ ነገራት ኣሎ እሞ፣ እቶም ቀንዲ ጥንቃቐ ክግበረሎም ዝግባእ እንታይ ኣሎ? ምስ ተመኩሮኻ ኣዛሚድካ ኸ በዚ ኣርእስቲ እንታይ ትብል? ብባህርያቱ እቲ ዓውዲ ከም ዝበልካዮ ነቐፌታዊ እዩ። እንታይ እዩ፣ ከምቲ ቀዳማይ ክፋል ዝበልናዮ ስነ ፍልጠት እንድሕር ኮይኑ እየ ዘረበካ፣ ስነ ጥበብ ግን ኩሉ ግዜ ከምኡ እዩ። ትማል መዓልቲ ኣብዚ ከዛርበሉ ዝጸናሕኩ ገለ ካብአን ኣብ ሓደ ተሽሙ ንዓኹ ክርእይዎ ኣለዉ ከም ሰባት ኣብቲ ኣኼባና ተሳቲፎም ዘይፈልጡ ሰባት ድሓር ኣብቲ እንተሽሙ ምስ በጽሐ ግን ንዓባ እዚ ከምዚ ኮይኑ፣ እዚ ከምዚ ኮይኑ፣ እዚ ከምዚ ኮይኑ እሞ ክንደይ ሰባት ሓሊፎሞ። ሕጂ ኣነ ክነግረካ ኣይክእልን ክንደይ ኣኼባታት ጌርና ዘሕለፍና፣ ኣብ መወዳእታ ኣብ ሓደ ደረጃ ምስ በጽሐ ዝምልከቶም ሰባት እዮም ከኣ እዚ ከምዚ ኮይኑ፣ እዚ ከምዚ ኮይኑ ክብሉኻ ከለዉ ገና ዝውዳእ ነገር ኣይኮነን። መጽሓፍ ንባዕሉ ሽንፍላ ዝበሃል ነገር ኣለዎ። ተሓጺቡ ዘይጸሪ። መጽሓፍ መወዳእታ ብቕዓት ግን ክሰርሓሉ ኣለዎ። 10 ግዜ ሓሊፈዮ ኢልካ ኣብ መወዳእታ ጌጋ ትረክብ ኢኻ። ኣነ ከም ተመክሮ ኣብ ቀዳማይ ክፋል ገለ ጠቒሰ ነይረ ከመይ ከም ተምሃርና። ኣብ ቀዳማይ ዓመት ቀዳማይ ርብዒ ኣብ ዲስፕለይ ዘቕረብክዋ ኣብ ምርኢት "Who is responsible?" እያ ትብል እታ ቴም፣ እታ ርእስቲ ናይቲ ኩነታት ነይራ። ሓላፍነት ዝወስድ መን? መን እዩ ትብል። ኣብ ኬፕ ታውን ቻይልድ ዌልፌር ኦርጋናይዜሽን ዘዳለዎ መደብ እዩ ነይሩ። ቆልዑ ተደርብዮም ዝጸንሑ ገለ ገለ፣ እሶም ሕጂ ባዕሎም ቆልዑ እናኣከቡ ገለ ዘዕብዩ እዮም። ኣነ ኣጋጣሚ ናቶም ፕሮጀክት ስለ ዝወሰድኩ ብዙሕ ተምሃራይ ነናቱ ፕሮጀክት ወሲዱ፣ ኣነ ምስ ኬፕ ታውን ቻይልድ ዌልፌር ኦርጋናይዜሽን ሰሪሐ። እዚኣ ፖስተረይ "Who is responsible?" ትብል ኣብ ቀዳማይ ርብዒ ኣብ ምርኢት ቀሪባ፣ መምህረይ ሓሊፍዋ። ሰለስተ ሞደሬተርስ ኣለዉ። ኣብ ግራፊክስ ክትመሃር ከለኻ እቲ መሃራ ከምኡ እዩ። ዘይትፈልጦም ሰባት ካብ ካልኦት ዩኒቨርሲታት መጺኦም ዘይፈልጡኻ ማርክ ሂቦምኻ እዮም ዝኸዱ። ናይ ኣርባዕቲኦም ኣቨሬጅ እቲ ነጥብኻ ዝወሃበካ። እዚኦም ሰለስተ ሰባት እውን ሓሊፎምዎ ነቲ ስራሕ። ኣነ እውን ከም ቅብልቲ ወሲደያ መኣረምታ ኣይረኸብኩን። ኣብ ግዜ ርብዒ እዚ ሕጂ ኣብ A3 ተሓቲማ እያ ወፂኣ። ኣብ ፍርቂ ዓመት ብA3 ካልኣይ ግዜ እቲ ዝሃቡኻ ክሪቲሲዝም ዝሃቡኻ ነቐፌታ ኣሪምካ ኢኻ ትመፅእ። ኣሪመ ኣብ ፍርቂ ዓመት እውን ምስቲ ኩሉ ዝተሰርሐ። ኣብ መወዳእታ ዓመት ናይ ዓመት ሙሉእ ስራሕካ ብሙሉእ ዝተዋህበካ ነቐፌታ ኣሪምካ ኢኻ ኣብ ምርኢት ተቕርብ። ኣብ መወዳእታ ዓመት ካብ A3 እያ ነይራ ናብ A2 ኮይና ዓብያ ማለት እዩ። ናይ ፋይናል ስለ ዝኾነ ዓብያ ክትቀርብ ነይርዋ። እንተ ደኣ "Who is responsible?" እየ ዝብል ኩሉ ግዜ ከንብባ ከለኹ "Who is responsible?" ነይራ። ኤን ኣይነበረታን። ኤን ኣይነበረ። ሓልፈዋ ኸዓ ነይራ። እዚኦም ኩሎም መምህረይ ሓሊፍዋ፣ ሞደሬተርስ ሓሊፎማ፣ ተምሃሮ 20 ዝኾኑ ተምሃሮ ኮፍ ኢልና እንታይ ርእይቶ ኣለኩም ተባሂሎም ማእለያ ዘይብሉ ነቐፌታታት እዮም ኣውሪዶምለይ። ኣብዚ ከምዚ ክትገብሮ ነይርካ፣ ኣብዚ ብዙሕ ተማሂረ እየ ካብኡ። ስለምንታይ ነታ ኤን ኣይረኣይዋን? ንዓይ ክሳብ ሕጂ ይድንፅወኒ እዩ። ከመይ ኢለ ከማን ርእየ ዝሰንበድክዎ ክነግረካ ኣይክእልን። ከመይ ኢላ ከምዚ ከምኡ ነይራ ተመሊሰ ገንፂለዮ ኩለን እተን ፖስተራት ኣሎ። ከመይ ኢላ ነይራ? ኤን ኣይነበረትን። እንታይ ዓይነት ትርጉም ሂቦማ ነይሮም ወይ በቃ "Who is responsible?" የንብብዋ ነይሮም ማለት እዩ። መሊእካ ምንባብ። ገሪምኒ። ሕጂ ግራፊክስ እዚ ዓይነት ጠባይ እዩ ዘለዎ። ኩሉ ግዜ ሃጓፍ ኣለዎ፣ ኩሉ ግዜ ጎደሎ ኣለዎ። ሰብ ክነቕፈካ ከሎ ኸዓ ክትቅበል ጥራሕ እዩ ዘለካ። ምኽንያቱ ኩሉ ግዜ ጎደሎ ከም ዘለዎ ክትኣምን ክትክእል ኣለካ። ኮይኑ ኣብዚ ሕጂ ሕቶኻ ክምለስ፣ ኣብዚ እውን ዘጋጥሙና ብዙሓት እዮም። ናይ ቋንቋ ጸገም ኣሎ። ዓቢ ናይ ቋንቋ ጸገም ኣሎ። ኣይ ቲንክ በዛ ኣጋጣሚ ናይ ትግርኛ ጥልቕ ዝበለ፣ ደቂቕ ዝኾነ መጽናዕቲ ከካይድ ዝኽእል ኣካል የድልየና ኣሎ። ኣብ ትግርኛ ጸገም ኣለና። ቀጻሊ ምስቶም ጸሓፍቲ ንዘራረብ ኢና፣ ግን ኣብ ምርድዳእ ንበጽሕ። ኣብዚ ከም ዘሎ፣ ኣብዞም ስቕ ኢለ፣ ገለ ሰባት እሱ ናይ ሌኣውቱ ዘይገብር፣ ናይ ዲዛይኑ ዘይገብር፣ እንታይ ገደሶ ዝብሉኒ ሰባት እውን ኣለዉ። ድሓር ኮፍ ምስ በልና ግን ብሓቂ ክስታይ ይኾኑ። ከምዚ ድዩ? እሞ ሓቂ ኢኻ። ስለዚ ኣየኖት እየን ተባሂሉ ኣብ ምርድዳእ ንበጽሓሉ ነገራት ኣሎ። ስለዚ ኣብቲ ቋንቋ ከይተረፈ ኢደይ የእቱ እየ። ኣብቲ ናይ ትግርኛ ጽቡቕ እንታይ ሽሙ ደሓን ኣለኒ። ፈላጥ ኣይኮንኩን፣ ግን ይስምዓካ እዩ እቲ ቋንቋ ክሳይ ክኸውን። ላ፣ ንዓሞኒ ኮፍ በል ሕራይ። እዚ ከምዚ ኢልካ፣ ስለምንታይ ከምዚ ኢልካ፣ ከምዚ ኣዳ ከመይ ጌርካ ኢልካ ገለ ክትበሃል ከለኻ፣ እቲ ምስ ኩሎም ሰባት እናተረዳዳእኩ ይሰርሕ፣ ይረዳድኡኒ እዮም ከኣ። ሕጂ እቲ ንዓይ ዘሐጉሰኒ ነገር፣ ነጌት ዝገብረካ ሰብ ዳርጋ የለን። ብልክዕ እሳ እያ ክብለካ ከሎ፣ ኣብዚ እውን ትሕጎስ ኢኻ። እዚአን እንተን ብነቐፌታዊ ዓይኒ ክንሪኦስ ዘለና ኮይኑ ይስምዓኒ። ሸለል ከኣ ክንብል የብልናን። ዋላ ክንዛረበላስ ክንክእል ኣለና። ጌጋ እያ ክንብል ክንክእል ክትክእል ኣለካ። ኣለና። ቋንቋና ኣይገልጽን እዩ ዝብሉኒ ሰባት እውን የጋጥሙኒ እዮም። ኣብ ገለ ኣኼባታት ቋንቋ ትግርኛ ሲ ብዙሕ ገላጺ ስለ ዘይኮነ ኢሎም ከም ኣብነት ኣልዒሎም ክዛረቡ ምስ ሰማዕኩ ዝሓረቕኩሉ እዋናት እውን ኣሎ። ላ፣ ኣነ ኣይፈልጥን እየ በል። ቋንቋ ትግርኛ ኣዝዩ ገላጺ እዩ። ዝደቐቐ ዝርዝራዊ ሓበሬታታት ክህልዎ ዝኽእል ቋንቋ እዩ። ስለዚ ኣይፈልጥን እየ ምባል ቅንዕቲ እያ። ግን ኣይቅንዕ፣ ከምዚ ምባል። ኣይትበል። ስለዚ ንፍለጥ ደኣ እምበር፣ ንዕኡ ኣይነውቀስ ዝበልኩሉ እዋናት እውን ኣሎ። እሞ ኣባ ገርግሽ ኣዝየ የመስግነካ። እቲ ዕላል ጥዑም ነይሩ። ካልእ ግዜ እውን ክንራኸብ ተስፋ ገብር። ብስም ተኸታተልቲ፣ ደጊመ ንኻልኣይ ክፋል፣ ወይ ድማ ንኻልኣይ ግዜ ተራኺብና ምዕላልና ደስ ይብለና። የቐንየለይ። የቐንየለይ ጨረ። Thank you። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀን።